دموق سلامتنا يبصحكم كورانن تملكتنا زي مدوراينا أيو مدوراينا كل جزء أبصمن حد جزء ناخم نبلو برنامجنا أيو بتلاقي كاب ساعة حمص كاب ساعة 10 تلتك كاب ساعة حدا أب حجراوي علم الخاوي كم ون أهجراوي مدبات حزنا ناخم نبلو أيو بارك لومي حدا قاشا حزنا مسينا لنا قاشنا ون بعلم سموم كفالة يوم بار مس قاشنا النجورو أب بتلاقي أبز حساعات مخكر هجراو كوميشن أب استفاد عليه هجرنا إثيوبيا النجور زلوا زتن بتمساسالي ون أب كل تجري ون نمجوار أب منقص قاسير كومنو أو زيادة هنا أنا ناخم كنابل تملكتنا حزون مكتالكم مسانا يخون تعنيها باللي تعنيها باللي كعب سلام مسؤول أنكي صبوستي بشمو مستي من لاين جمر شماي حقوس قد يبحل أب مأتوي يوون نمفلات زمكور كول لما عنتي بزعبا مخكر حجراوي كوميشن إثيوبيا زملكتنا ناب تملكتنا كنابل كم زفلت حجراوي مخكر كوميشن almost هاب ملأ إثيوبيا سفلا ليو أجندات ناتا أخاخب مسنوح يفلت بتلي زي حجراوي مخكر كوميشن إثيوبيا نزمانات زيارة دوا مخا محور حزب إثيوبيا نزمانات زيارة دوا حسابات ناو حدا نمسع سفلا لي أجندات بمقرات كسب حزي أب منقصقاس يزركب ناب سميناوي كفال هاجرنا نتخيناون ناب كل التجري زي خيد مخكر كوميشن مسمح حبرسم مستناي كل زلوا سفلا لي بوليتيكا بارتات هون مسمنا اسم زعبيت عدم صدق انستيو مسفلا لي محبرات مخكر نمغوار أب منقصقاس يزركبنا استي مجمرا استي قدمينا وزي متاونا مخكر استي تاي مالتيو بوسن جمر تملكتنا مخكر مالت زيغاتات نحدا هاجر محبرسب أبستفعلاليو مدبات بستفعلاليو منقدتات بستفعلاليو ملكعتات كرداد زي خلو نقرات نحوار مرداد مفتار مالتي كل محبرسب اسمع معلو كل زيقا اسمع معلو نخل محبرسب زتقم حدا زرداد أجندا حيزخا ممسا مالتي مككر مالت نستفعلاليو أقامات ناي مفتح مسارحي تغيروني وسدي بخلات هاجرات دمساسالي بنهنا خم هاجر خم إثيوبياون سوء يكون زغال سلازم مككر مالت صقم نخمت صح تباهيلو لي خنس تقدم حزل مصانا يو ام مصاصا حزل لنا يو خنتات قصالي كله الناس خل نغرات اديبنا بدنبي بسفيحو ام منغو محبرسب تغبر زته ወይ ዝርርብ እዩ ማለት እዩ ስለዚህ እዚ ብዘሎ ተመኩረታት ብተፈላለዩ ዓለም ለኸ ብተፈላለዩ ሃገራት ዝተፈላለዩ ናይ ባዕሉ ተመኩረታት ኣለዎ ተመኩረታቱ ጽቡቕ ውጽኢት ዘምጽኡ ሃገራት ኣለዋ ያው ብኡ መሰረት ብኡልክዕ ላይ ተጠቀመሉ ሃገራት ቱን ይሉ ኣየ ዘር ግን ምክክር ማለት ግን ኣመንጎ ማሕበረሰባት ኣመንጎ ናይ ሓደ ሃገር ዜጋታት ዝግበር ብምዝራ ብምስምዕ ዝግበር ناي زتا ويدوم ناي ديسكشن عينت نجار خوين جن كل نجار كرداد إزخيل كل محبرسهم كرداد إزخيل حدا ناي سلاماوي مفتح ممس مسارح مالتي صبق كم زفلت هجراوي مخكر كوميشن إثيوبيا أب خلت تشعن 14 تكمتن 14 ببيت مغري بايتو كل تزوي تتعيشيو 10 ستعيش مهانو يفلتي بأواج 10 نزحلفو ونتخطاتالي خلال خلت عامتات أما لا هجرنا إثيوبيا مستفلا ليو بعد بصحة أكلات استفلا ليو حسابات بمكاب مس دكانستي يخون مس مهران يخون مس بوليتيكينياتات يخون استفلا ليو ناي حدفت منغستي يخون كمو مس دكانستيو مس أكل قداتنياتات مس بيت عدي مس باقر بيتات بتلي أبز عدي حلفنا زلوم أكلات استفلا ليو أجندات بمتخب الناس رح يوزر كبنا بفلاينا بسمينا وهاجرنا إثيوبيا وأنت مزينا بكل تجري مخكر هاجراو كوميشن مستزنورة خونتات ناو أخابي من قصقاس بينا بوزحي جبرينا أبز الساعات كن من قصقاس سنا جبري يزرك بتلي أب كل تجري زلوا جنا زي تجمعنا يسرحتي هاجراو مخكر كوميشن مسرح أفتخلل تعيني سرحتك سرح اللوم زوم سرحت زيهم نخعوته وخعدوا من خساخو خا
تاريخ جبر زلوا تبلستي مثلاً مستي أو خالد كللات أو خالد خابتات استجوروا ناي أجندة متأخرات اللونا موسى تحسك خدقلت اللي دليه طبق قمت التبهلا يا أبتقرأ بيستفعل علي من قدتات كاب حزي أي تجمرن سولي تجمروا اللوم خنيات يا مست بوستوار تتحيزوا أبتكلل زنبرة اللي مرجع نجاراتيو أبتكلل نورة اللي مرجع نوعلو تناي مككر كوميشن بجزء بساعات ونخي جبر نوعلو قدات أويتيو بدحريون ياو تكلل حزون نبزي تراجع علو من قدتات خناتات ينيرو بزي مخنيات تمككر كوميشن خمتم خلقت كللات التجبرة ويكا بساعته تخايدوا اللي من قدتات هي تخايدي زي يمنال بات كلل مستي نايت أورنات خناتات تتحيزو استفعل على أجمعات سلزنا وركخون يخليو نا حزي يمنال بات أب قرب أوان أب تجراي تجزيا مككر لكايدو اللي من قدتات مككر كوميشن بيستفعل على من قدنا سرح مسنحو حواريتها لنا مككر كوميشن زمل كتم أكلات كوميشنرات عبيت عدي بيستفعل على من قدي مستي جزيا ممحدار ركبنا جوروت أني حميم أرجع بتتدلي متأن أي خدن نايت مككر كوميشن جنس كاب حزي أبتقراي ذي تعوّت اللوان نام غنيات جن دحرت بوستوار ذا نبرة تبتقراي ذا نبرة سجمات بقليلو بعلوست مككر كوميشن كاب كل اللي سكاوردا أيوت مككر كوميشن كجبر كاوردا زمت محور سبيه اللي كاب زواج مت محور سبيه اللي أو كل المحور سبيه سلزي محور سبيه نخم خاخر نوعلو ترى جاع من قدي ترى جاع خناتات يد اللي سلزي نبرة مست خناتات تتحيزو زي من رجع سلزي نبرة بس مخنياتيو زنجعو صبغات من قصقاسي قبر له يوم كل تقرأ يعني دحريت تاريخ نيرا عنتوز قلت كاية تزنورة بوستوار مخنيات أفت كلل تهاجراو كوميشن بتسجل من قديك خد اللي خالينا عاوز حساعد كن كم زول كايو بتمستجزاو من محدارون مزراو جميرهم له عاوز قصلون خجموري أمسرحهم بتكبرنا جن أجندة كم غيرهم يوم كت أخاخو زلهم مثلي كاب خالد خابتات تمكرو زلوا هاجراو مخكريو أو خالد خابتاتون نسرح لزوم زينا أبتقرأي خاد تعينت ميلاتات يختكم زلوا توم أجندات المسوساس تعينت أجندات كتكم الله الكات جلس استي أجندة ناي متأخر بسرح نايتي كوميشن سرحيو كوميشن أب خلقت كللات مجمع درجة بعلم لخ درجة تمكرات هلو يوم سوم أوريديتهم تناي مككر كوميشن دعم إكسبرت زخون سبات لللو تمهر سبات لللو كوميشنيو ስለዚህ ዓለም ለኸ ተመኩረታት ኣለዎም አህጉር ለኸ ተመኩረታት ኣለዎም አፍሪካ ደረጃ ቀጽሉ ኸአ እስካብ ሕዝብ ካልኦት ክልላት ኢትዮጵያ ዝተገበረ አጀንዳ ናይ ምትእኻብ ስራሕታት ኣሎ እሱውን ዋዕሉ ሓደ መበገሲ እዩ ንትግራይ ስለዚህ ናይ ባዕሉ መሳርሒ ኣሎ ከም ግለሰብ ግን ኦሬዲ አጀንዳ ከብ ተኾይኑ ካብ ጣብያ ጀሚሩ እስካብ ክልል ዘሎ ማሕበረሰብ ይክሳተፍ በዝሑብ ዘየገድስ ግን ኩሉ ኣብ ትግራይ ዘሎ ማሕበረሰብ ግን ተሳታፋይ ክኾን ክኽእል ኣለዎ ካብ መራሕቲ ሃይማኖት ካብ ሃይማኖት ተቋማት ካብ ዓበይቲ ዓዲ ካብ መናእሰይ ካብ ደቂ ኣንስትዮ ካብ ኣካለ ጉድኣት ካብ ኩሉ ማሕበረሰብ ክሳተፍ ግዴታ እዩ ናይቲ ምክክር ኮሚሽን ባዕሉ መስፈርቱ ናይ ኩሉ ማሕበረሰብ ዘተ ስለ ዝደሊ ኩሉ ማሕበረሰብ ከረዳድእ ዝኽእል ኩሉ ማሕበረሰብ አጀንዳኡ ሓሳቡ ክገልጸሉ ዝኽእል መንገዲ ዝኸፍት ስለ ዝኾነ ኩሉ ናይቲ ማሕበረሰብ ተሳታፋይ ክኾን ከም ዝኽእል ብደንቢ የረዳድእና እዩ ሶ እዚውን ካብዚ ዝሐልፍ ነገር ይኸውነን ግን ኩሉ ማሕበረሰብ ግን ኢንክሉድ ዝገበረ ክኾን ከም ዝኽእል ግን بدنب زتراتر نجار يقولن تومكرو ونلو كأو حليف ون إحنا خم إثيوبيا ون بإثيوبيا درجة قدم حزي ولا بخمسة عينة organized زخانة تزي خوينو بناي وعلنا بستفعل على يبهلا ومن جدتات زمز أنا يوم مزاز أول سلا زلوا زتا ناي فتات حس أجمعت ناي فتات حس أجم ناي زتا أكيدا بهلا وزخون من جدتات ون سلا زنورنا نسوم منظر يوها كذا استفعل على محبرسه
ዝተወጻጸ ናይ ኣጀንዳ መተኣኻኸቢ ማሕበረሰብ ከም ዝፍጠር ግልጽ እዩ ስለዚ ኩሉ ዘካተተ ከም ዝኸውን እዚ ጥራሕ ኣብ ክልል ጥራሕ ኣብ ትግራይ ዘሎ ማሕበረሰብ ጥራሕ ዘይኾነስ ካብ ትግራይ ወጻእ እውን ዘሎ ተወለድቲ ተጋሩ ዝካተቱሉ መንገዲ እውን ክፍጠር ኣለዎ ኢልና ንኣምን ንኣብነት ብስደት ኣብ ዝተፈላለዩ ስደት ዘለዉ ተኾይኖም ተተኻኢሉ ዓቕሚ ተሃልዩ እቶም ብስደት መጠን ዘለዉ እውን ኢንክሉድ ተዝኾኑ ዝተፈላለዩ ብምስቲ ናይ ዝሓለፈ ጦርነት ተታሒዙ ኣብ ዝተፈላለዩ ካምፕታት ዘለዉ ነው ንሳቶም እውን ኢንክሉድ ክኾኑ ዝገብር እዩ ናይ ምክክር ኮሚሽን ማለት ስለዚ ብጣዕሚ ኣጸጋሚ ዝበሃል ቦታ እውን ዓይነት ቦታታት እውን ኣትዩ ኩሉ ማሕበረሰብ ከሳትፍ ዝኽእል ምዃኑ ብደንቢ ካብቲ ዝነበረ ዓለም ለኸ ተመክሮታት ከም ተቀድም ዝበልናዮ ኣህጉር ለኸ ተመክሮታት ዝተረኣየ ነገር እዩ ስለዚ ኩሉ በአጠቃላይ ኩሉ ማሕበረሰብ ካብ ብዕድመ ጀሚሩ ካብ ተፈላለዩ ተቋማት ሲቪክ ማሕበራት ፖለቲካ ፓርቲታት ዝተፈላለዩ ዝደለየ ድላይ ዓይነት ተፈላለዩ ሃልዎ ኣጀንዳኡ ሓሳቡ ከቅርብ ዝኽእል መንገዲ ክፍቲ እዩ ይገለ ተቋሚ ኢኻ ንስኻ ዘይተድግፍን ዝብል ነገር የብሉ ነፍቲ ናይ ምክክር ኮሚሽን ስለዚ ናይ ሓሳብ ኣፈላላይ ዘለዎ ዝኾነ ይኹን ተቋም ይኹን ግለሰብ ኣብቲ ቦታ መፅኡ ሓሳቡ ዝገልጸሉ መንገዲ ክፍቲ ምዃኑ ዝተገደበ ነገር የለን እና በዚ መንገዲ ይኸውን ይመስለኒ ከም ተዘልካዮ እዚ ሃገራዊ ምክክር ኮሚሽን ኩሉ ኢንክሉሲቭ ዝገበረ ክኸውን ኣለዎ ከዓ ድማ ንኩሉ ዝሓቆፈ ክኸውን ኣለዎ ኢልካ ኣለካ ትኽክል እዩ ሕዚ ዘሎ ሃገራዊ ምክክር ኮሚሽን እውን ሓደ ካብቶም ዝሳተፉ መንእሰይ ሓይሊ ወይ ከዓ ድማ መንእሰይ ትውልዲ ኢና በተለይ ነዚ ሕዚ ዘለናሉ ኩነታት ንኸበፅሕ ዝገበርናሉ እውን ዝተፈላለዩ ካብ ቀደም ካብ ጥንቲ ጀሚሮም ዝመፁ ጌጋ ርድኢታት ኣለዉ ዞም ኣነባ ከለሃም ዝዩ ከለስኻም ዚኻ ከለካዊ ትሕሺ ከለካኻ እንትኒኻ ነተባህለ ዝመፀ ማሕበረሰብ ኣሎ እዚ ማሕበረሰብ እዚ ናይ ዋዕሉ ከባቢ ግራንድ ናሬሽን ገይሩ ወይ ድማ ናይ ዋዕሉ ከባቢ ምስተሓነ ሓደ ኣወዳዲሩ ንባዕሉ ሰማይ ሰቕለሉ ኩነታት እዩ ዝዓዲን ሓለፈት መፅያና ሃገራዊ ምክክር ኮሚሽን ግን ንኩልና ማዕረ ዝገብር ግራንድ ናሬሽን ወይ ከዓ ድማ ሓደ ዓብይ ታሪኽ ወይ ከዓ ድማ ሓደ ሃገራዊ ምርዳእ ወይ ድማ ብሄራዊ ምርዳእ ንምምፃእ እናተንቀሳቀሰ ዘለሉ ግዜ እዩ ዘለና እስቲ በዚ ኣጋጣሚ እስቲ ንመንእሰይ ታይ ትመክር መንእሰይ እዩ በተለይ ሃገራዊ ኮሚሽን ንዕኡ እንተ ዝገብር ኢና ከም ምስኻ እውን መንእሰይ ኢኻና ሓደ ናይቲ መንእሰይ ወለደ ኢኻና እንታይ ትመክር እስቲ ንመንእሰይ ብጣዕሚ ፅቡቅ ሕቶ እዩ ብመሰረቱ እዚ ምክክር ኮሚሽን ማለት በተቀድም ዝገለጽናዮ ዝኾነ ይኹን ናይ ሓሳብ ፈላላይ ዘለዎ ተቋም ይኹን ውልቀ ሰብ ሓሳቡ ዝገልጸሉ መድረኽ እዩ እዚ ተዝኾነለይ እዚ ተዝኾን ኢሉ ሓሳቡ ዘቕርበሉ መድረኽ እዩ ክፍቲ መድረኽ እዩ ስለዚ መንእሰይ እውን ብፍላይ መንእሰይ ትግራይ ብዝተፈላለየ መንገዲ ካብ ዝሓለፉ 40-50 ዓመታት ተጎዳኢ ተወጻዒ ተፈናቃሊ ኮይኑ ፀኒሑ ዘሎ መንእሰይ ትግራይ ስለዚ ዝዕድል እዚ ሓሳቡ ናይ ምቕራብ ዕድል ተገጢምዎ ዝዕድል እዚ መንእሰይ ትግራይ ክጥቀመሉ ኣለዎ ኢለ ይኣምን ኣነ ንምንታይ እዚ ናይ ሃገራዊ ምክክር ዘተ ማለት ኣብ ሓደ ሃገር መቐጻሊ ኩላህና ተስማዕሚዕና ዘቕረብናዮ ዝወፅ ሓደ ኣጀንዳ ዶክሜንት እዩ እዚ ዶክሜንት እዚ ኣብ ናይ ሃገር ፖሊሲ ቀያሪ ክኾን ይኽእል እዩ ኣብ ናይ ሃገር ታሪካዊ ዝኾነ ናይ ፖሊሲ ለውጢ ከምፅእ ዝኽእል ዶክሜንት ክኾን ይኽእል እዩ ኣብ ናይ ተቋማት ለውጢ ዝነምፀሉ ዶክሜንት ክኾን ይኽእል እዩ ስለዚ ኩሉ ዜጋ ትግራዋይ እውን ከም ካልኦት ክልላት ከም ካልኦት ማንም ኢትዮጵያዊ ዜጋ ናይ ባዕሉ ግደ ክፃወት ክኽእል ኣለዎ በተለይ መንእሰይ ምክንያቱ ሕዚ ብሃገራዊ ደረጃ ይዳሎ ዘሎ ዶክሜንት ቀጻሊ ከም ተቀድም ዝበልናዮ ኣብዚ ናይ ሃገር ፖሊሲ ለውጢ ከምፅእ ዝኽእል ዶክሜንት ክኾን ስለ ዝኽእል ንሕና ከም ተጋሩ ናይ ባዕልና ግደ ክንፃወት ኣለና ድሕሪ ፅባሕ ኣይተሳተፍናሉን ኣይነበርናሉን ዝበሃል ነገር ኣይሰርሕን ሕዚ ግዜ ኣለና ሕዚ ንጥቀመሉ ሕዚ ግን ሓሳብና ኣቕሪብና ሓሳብና ተቐባልነት ክረኽበሉ ዝኽእል መንገዲ ምፍጣር ናህና ግደ እዩ ስለዚ መንእሰይ ኩሉ ግዜ ዘተ ዝገብረሉ ባይታ ኣይረኸበን ነይሩ
كزراربلو زخيل ناي وعلو سرح كسرحلو زخيل حساوهم دليتو كغلصلو زخيل عدلات ينبرن زي عدل زي كتقملو خيل اللو من اسي تግራይ بفلاي ካብ ሁሉ ዝበለጸ መንእሰይ ትግራይ ህልውና ጸገም ስለዘሎ ማለት እዩ ተቋም ስለዘየሎ ሕግ ስለዘየሎ ፍትሕ ስለዘየሎ ስርዓት ስለዘየሎ እዩ መንእሰይ ትግራይ ብዙሕ ዕዳታት ዋጋታት ተኸፍል ዘለና እዚ ለመንእሰይ ትግራይ ብፍላይ ብጣዕሚ ዓውይ አጋጣሚ ስለዝኾነ ት መንእሰይ ትግራይ ኣብዚ ሃገራዊ ምክክር ናይ አጀንዳ ምትእኽኻብ ፕሮግራም ብፍሊ መንገዲ ክሳተፍን ሓሳቡ ክገልጽን ከም ሓደ ኢትዮጵያዊ ናይ ባዕሉ ጠጠር እጃም ኮፊ መተሐሳሰብ ከቢደል ውልቀይ ኣብ ክልል ትግራይ ዝግበር ሃገራዊ ምክክር ኮሚሽን ምስ ኣብ ካልኦት ኻብታት ወዓክላት ዝተገበረ ሃገራዊ ምክክር ኮሚሽን ዝፈልየ ነገር አለ ኢልካ ተሓስብ በተለይ ምሳዓንተ ዘልዕልካዮ ምስቲ ፖስትዋር ምንዋሩ በቲ ዝነበረ ኩናት ምክንያት ብዙሓት ወገናት ኣብ መዕቆቢ ኬንዳታት እዮም እንትን ወዲኦም ዘለውና مزيحة حسكاستي تقول نجار تعليق فتصومي في الليل من مطرطر يقولن زي في الليل له مخنيات يا مستطرنت تتحيزوز نبران هاي تطرنت قسلت له بتقدم استقلت تفنق على محبرة سوله كامبي إذا محبرة سوزي كساتف له هجرهم كر كوميشن مالت كامب زلت راح زي خناس بونجل درجة تفريدوه أو وهني زلون كساتف زعدمي سلازي استفنق على وجن له تخكلኛ ዝኾነ ናይ ምሕደራ ስርዓት የለን ኣብ ትግራይ ያው ይፍለጥ እዩ ማሕበረሰብ ኣብ ዝተወና በዳ ዓይነት ኩነታት ይለሉ ሕዚ ማሕበረሰብ ትግራይ ናይ ጦርነት ጸገም ዘፈጠሮ ጸገም ኣሎ ባዕሉ ማሕበረሰብ ይተረጋግዐን ትራውማ ሂሊንግ የለን አይተገበረን ናስለን ቦና ስልጣና ምንም አይወሰደን ድሕሪ ጦርነት ኦልሬዲ ምንም ኣብ ትግራይ ዙይ ዝበሃል ናይ من حسرحتات ناي مناسي ناي سلطنا ناي مهاب سرحتات اي نبرن يلن ستيل ناونا اوريدي تطورنت يططوي لمبر تمحبرسب ناي سلن بولا حكمنا يرخبن ستيل ناو ازي ناي وعلعوي قد تصاويت እዩ ካው خاليت كل ዝፍለየሉ ምክንያቱ ንዝዩ ስለዚ ማሕበረሰብ ናይ ፍትሒ ሕተለዎ ናይ ህልውና ሕተለዎ ሃገራዊ ምክክር ማለት ደግሞ ኣብ ክልል ኣብ ክልል ሰላምን ተረጋግዐን ኮይንካት ዲስከስ ትገብረሉ እዩ ዓውይ አጀንዳ እዩ ምክንያቱ ቅድም ዶክመንት እዩ ነዚ ዓዲ ዚሲ ክልውጥ ዝኽእል ፖሊሲ ዝደላወሉ ዶክመንት ስለዝኾነ ዝተረጋግዐ ኩነታት የድልዩ ነይሩ ግን በአጋጣሚ ኮይኑ ኣብ ትግራይ ዙይታት የለን ስለዚ በዚ አጋጣሚ ካብ ካልኦት ክልላት ይፍለ እዩ ኢኮኖሚካሊ እውን ይፍለ እዩ ሕዝን አምነት ሃገራዊ ምክክር ኣብ ካልእ ክልል ለሎ ናይ زوجو وجن بتجري زوجو وجن يفلالي فتصوم تفلالي حزب تجري لله خناتنا بس من قد زي كابخالوت كللات زف الليلو من قد له خالي تناي تجري بوليتيكا وعلون عوي كابخالوت كللات زف الليلو ذات سوايت هاجرام ككر كوميشنز كاب حزلي أتولم خنات نايت بوليتيكا لا يمرجع تجميو سلزي فتصوم تفلالي مخانو ما نم زردون ما نم زحسوني صبغ أوزون مسؤول تحزي بهجراوي مخكر كوميشن سجل فتحي كرجاجس يلكات عمنا بتلي أوزي أو إثيوبيا كاب أنت جميرون وين كاب كرم جميرون كولدنا ولدون ناتسجاجر زموسو بقلات هلو كم زول هكا فتحي زين جسلو سوات زبدلو جزيء ينيرونا بتلاقي زحلفوا خلال 3 عامات ون بزح قدرات بصحينا سلزي هجراو مخكر كوميشن حادث أيو سجل فتحي كرجع جزيء سعزله سجل فتح خاء 3 عام بتحتيو 3 عندها حافظ يركب حادث أيو بيكرتها مودع خلاص بحسام خاص ساسا خاء بفتحي من رجعتيو زبل انتن يدنا استي خمي خاصة تقول صمولتيهم هجراو كوميشن مسجل فتحي وخامس ترانزيشنال جستس زلوا من مسسال كمي خاطر تقول صمستي هجراو مككر مالت كله قدم تقلت قالوا من قدي كل محبرسب على نزولنا يعلو اشو العلو يعلى اجندا العلو
ዛ አጀንዳ ዚ ናተ እዩ ዛ አጀንዳ ዚ መጀመሪያ ክፍትሐለ የለ ኢሉ ሐሳብ ዘልዕለሉ ባይታ ማለት እዩ ድሕሪኡ ኩሉን ናይ ባዕሉ አጀንዳ መሰልዕለ ፋይናል ዝኾነ አጀንዳ ከዓ ከረዳድእና ዝኽእል ሓደ ዓይነት ሐሳብ ከምፀልና ዝኽእል ንኹላህና ዝጠቅመና ነገር ሓደ አጀንዳ ፈጢርካ ነታ አጀንዳ ሱ ኩላህና ተቀቢልና በታ አጀንዳ ሱ ምምራሕ ማለት እዩ በታ አጀንዳ ሱ ምምራሕ ማለት ከረዳድእና ዝኽእል ነገር ከረዳድእና እንበር ሕገ መንግስት ኮይኑ ዝወፅ ነገር አይኮነን ግን ድማ ብዝሓለፈ ዝተፈላለዩ መንገድታት በማሕበረሰብ ይኹን በፖለቲካ ተቋማት ይኹን በኻልኦት መንገድታት በሃይማኖት ተቋማት ይኹን አትዮም ኣብ ማሕበረሰብ ዝተፈጠሩ ዘየድልዩ ነገራት ስለዘለው ንሶም ኦፊሻል ወፂኻ ብዛዕባኦም ተዘራሪብካ ሓደ ሃገራዊ ዝኾነ ግንባር ምፍጣር ማለት ከረዳድእ ዝኽእል ሓደ ዶክሜንት ምፍጣር ማለት እዩ እዚ ሃገራዊ ምክክር ድሕሪ እዚ ሃገራዊ ምክክር በተቀድም ተባሃለ እዚ ሃገራዊ ምክክር ንዚ ሃገር ክልውጥ ዝኽእል ዶክሜንት ዝዳለወሉ ናይ ፖሊሲ ለውጢ በዚ ሃገራዊ ምክክር ኮሚሽን ክመጽእ ይኽእል እዩ ናይ ፖሊሲ ለውጢ መጽእ ማለት እንታይ ማለት እዩ ናይ ፍትሒ ተቋም ክጣየሽ ማለት እዩ ናይ ፍትሒ ተቋም ተጣየሸ ማለት እንታይ ማለት እዩ በተቀድም ዝወልናዮ እዚ ትራንዚሽናል ጀስቲስ ብትዝደልዮ መጠን ክንቀሳቀስ እዩ ማለት እዩ ስለዚ ተቋም ተሃልዩ ሓደ ሃገር ድልየቱ መንግስቲ ይለዋወጥ ድልየቱ ፓርቲ ይለዋወጥ ተቋም ተሃልዩ ተቋም እዩ ብስልጡን ሃገራት ዝበሃሉ ብተቋም እዮም ዝመሓደሩ ናይ ሕጊ ተቋማት ኣለው ናይ ሰብኣዊ መፍት ተቋማት ኣለው እዚኦም ክልተ ሰለስተ ተቋም ተሃልዮም ኣብ ኢትዮጵያ ድልየቱ መንግስቲ ይምፃነት መንግስቲ ድልየቱ ፓርቲ ይምፃነት ፓርቲ ምቁፃር ይኽእሉ እዩ ስለዚ እዚ ወሳነ እዩ ኣብዚ ዓዲ ናይ ፍትሒ ተቋማት ንምጥያሽ እዚ ናይ ሃገራዊ ምክክር ብጣዕሚ ወሳነ ነገር እዩ ሓደ ብስሩ እንተኮይንኮ ዋላ ፀገም ይሃሉ ብምዝራብ እዩ ፀገም ዝፍታሕ እምበር ኣነ ካብ ኢገለ ይሕይሽ ወይ ኣነ ከዓ ካብ ኢገለ ዝበለፀ ተበዲለ እየ ኣነ ካብ ኢገለ ዝበለፀ በዲለ እየ ብምባል ለውጥ አይመፅን ፋይናሊ ዝኾነ ይኹን ፀገም ተሃልዩ ብምዝራብ እዩ ዝፍታሕ ካብኡ ሓሊፉ አሸናፊ ተሸናፊ ዝበሃል ነገር የለን ስለዚ ናይቲ ሃገራዊ ምክክር ኮሚሽኑ እንተኮይኑ ማሕበረሰብ ምስተዘራረበሉ ምስተረዳድእሉ ዝሐሸ ተቋም ንምፍጣር እውን ናይ ባዕሉ ግደ ስለ ዝፃወት እዩ በር ንይስሙላ ይኾነን ምንም እንደዚ ለአክል ገንዘብ ወፅዩ ሓሳብካ ግለጽ ትበሃል ተለኻ ዝገለጽኻዮ ሓሳብ ኣነ ዝገለጽኽዎ ንስኻ ዝገለጽኻዮ ሓሳብ ናብ ሓደ ከምፀና ዝኽእል ከተዓርቀና ዝኽእል ነገር ምፍጣር ማለት እዩ ድሕር ሓሳብና ተረዳዲእና ከተዓርቀና ዝኽእል ነገር ሓደ ነገር ተፈጢርና ኦሬዲ ንሱ ሒዝና ምንቅፅል ማለት እዩ ስለዚ ኣነ ብውልቀይ ከም ግለሰብ ሃገራዊ ምክክር ኩሉ ሰብ ዳ ያምነሉ ያምነን ሰብ ወዲ ሰብ ተፈጥሩ ኩሉ ነገር ይቅበልን ስለዚ ሃገራዊ ምክክር ኮሚሽን ክቃወምዎ ዝኽእሉ ፍትሐየም ፅን ዝብሉ ይህሉ የማዓት ፖለቲካታት ይህሉ ካልኦት ይህሉ whatever يمس إجن ممكن نوعلش حدا عدلي ما زهون يهون نجار مكير خاكم مكير أخوت يتركب سلزي سكاب حزة وخالقت كل الناس تجبر نجار صبغ نجاريو كرر هذا إزخيل نجار كلنا يو على حساب قريه والله نحن أقول خم تجارنا يو على حساب نقرب تزقرونا أيه بتزقرونا أيه ما تندينا عمل سنرة كم خلي قدايو جندما نتنجد لي نجار قصالي مسخالوت بهر سبات مسخالوت إثيوبيان كان مرنا زغل زي تزغون لنا حسابنا نقرب نحن حساب قرب كله انتم خالوت محور سبات خالهم بهرات سبات إثيوبيا زقروا حساب مسؤوم تم عراري يخرج زغل كاوم زبلت نجار كاوم زبحد نجار يركبن جندما نخل محور سبات كردار زغل حد نجار جن كفتر خليو سلزي بت زفر حل متن ويعقمي ولن زبهال نجار زرب نجار زي كونس أفتنايس ناي هجرام ككريستاسوف سوات وتخكلي لو كم يزغل زبل ريتو ونزوم تصوات اللو أو خالوت هجرات تمكرس لزغنا مالتي سلزي ممكارو يخاف إن منم زود نجار يولن زبل ريتو لنا زي تأكم بونيو منم مالتي كونن تزاي تساخي خا مبلغ على أي حساب مقرب كيو مستحزيز جلس كيو تمكرو هاجرات نا تملكتنا كابلنو خمسة عينة نجار بدرجة أفريقيا يكون بدرجة عالم لخا هاجرات أوشتن بزح جونسي بزح سجم أتانا جدين حليفين نجار جن نزيد استفترة جونسي وخع استفترة سجم بسفالة ليه ناي جتة فلالحة وخا ناي جونس فتاتها نتزنورة
ፀገም ፈቲሕንኦ ሕዚ ሓድነትን ኣጠናኺረን ናብ ምዕባለ እናገስገሳሉ ዘለዎ ሃገራት ኣለዋ ንኣብነት ተወሲድና ካብ ኣፍሪካ እንተወሲድና ሩዋንዳ ንወስድ ንኽእል ኢና ሩዋንዳ ኣብ መንጎ ሆትሲና ቱትሲ ዝበሃሉ ክልተ ዓሌታት ዝተገበረ ናይ ዘርኢ ምጽናት ነይሩ ከመይ ከም ዝተፈትሐ ይፍለጥ እዩ ኬንያ እውን ብተመሳሳሊ ደቡብ ኣፍሪካ ተመፂና እውን ከምዚ ዓይነት ዘይሻራዊ ወይ ከዓ ደሞ ገለልተኛ ዝኾነ ትካል ብምጥያሽ ኣብ ደቡብ ኣፍሪካ ዝነበረ ንፈልጦ ኢና ኩልና ዝክሪና ኣብ ጻዕዱ ኣብ ልዕሊ ጸለምቲ ደቡብ ኣፍሪካውያን ዘውፅሕሎም ዝነበሩ ጸገም ንፈልጥ ኢናና ብነበር መራሒኦም ኔልሰን ማንዴላ ከም ዝተፈትሐ ዝፍለጥ እዩ በቐል ወይ ከዓ ደሞ ጸገም ብምምላስ ይኾን ዝፍታሕ ብይቕር ምባሃሃል ብምግዳፍ እዩ ዝፍታሕ ዝብል ዘይሻራዊ ትካል ኣጣይሾም ጸገሞም ፈትሖም ኣብዚ ሰዓት ኣብ ምዕባለ ጎደና ዝርከብሉ ግዜና ንለና ንሕና እውን ካብዞም ሃገራት እዚኦም ተመክሮ ወሲድና ኣብዚ ሰዓት ከዓ ብቤት ምክሪ ባይቶ ወከልቲ ህዝቢ ብኣዋጅ ተጣይሹ ብግልፂ ብዕሊ እናተሰርሐሉ እዩ ዝርከብና ስለዚ እዚ ሃገራዊ ኮሚሽን እዚ ካብ ናይ ዝተፈላለዩ ካብ ናይ ኣፍሪካ ጥራሕ ይኾነስ ብብርኪ ዓለም እውን ካብ ንካናዳ እውን ተወሲዱ ካብ ንፈረንሳይ እውን ተወሲዱ እናተሰርሐሉ እዩ ዘለና ስለዚ ምሙኳር ዝመስል የለይ ንሕና ካብ ዝፈላለዩና ይልቅ ሓደ ዝገበርና እያ ዝበዝሕ ስለዚ ሃገራዊ ምክክር ኮሚሽን ነዚ ሕዚ ዝኸደ ዘሎ ክያዶ ሓድነት ህዝብታት ኣብ ምጥንኻር እንታይ እዩ ክገብር ዘለዎ ትብል እስቲ በተለይ አንተ እውን ናዘርዝርካ ይመጽኻና ሕዚ ዓጽሞቅ ብዘለ ከመይ ሓድነት ህዝብታት በተለይ ሓድነት ህዝብታት ኢትዮጵያ ከመይ ገይሩ ይከረጋግጽ ክእል እስቲ ኣብዙን ሓሳብቶ እንደለየ ጽቡቅ ሓድነት ህዝብታት ኢትዮጵያ ልምርግጋጽ ምዝራብ የድል እዩ ጸገማትና ተዘራሪብና ተፈቲሕናዮም ዝሐሸ መንገዲ ምምጾ ይተርፍን ካብ ምዝራብ ካብ ምድምማጽን ካብ ምዝራብን ብዙሕ ነገር ይፍጠር እዩ ካብዚ ሓሊፉ ደይ ምድምማጽን ዘይ ምዝራብን ተሃልዩ ኣነ ናተይ ይሕይሽ ወይ ከዓ ኣነ ካብ ገለ ዝሕይሽ እየ ዝብል ነገር ሒዝኻ ኣብ ሓንቲ ሃገር ሰላምን መይመጽን ዲሞክራሲን መይመጽን ፍትሕን መይመጽን ስለዚ ሃገራዊ ምክክር ኮሚሽን መጀመርያ ዝገበረ ነገር ዝኾነ ይኹን ማሕበረሰብ ዛት ስዋይኮ ካብ ወረዳ ካብ ጣብያ ካብ ቁሸት ይጅምር ባይዘወይ ካብ ቁሸት ጀሚሩ ሰብ ዝምልመለሉ ዋና ምክንያቱ እኮ ኩሉ ሰብ ምንታን ከሳትፍ እዩ ካልእ ትርጉም ይውልን ኩሉ ኣሳቲፉ ግን ኩሉ ናይ ሓሳብ ይግለጽ እዩ ኩሉ ማሕበረሰብ ሓሳብ ይግለጹ የምን ለኣብነት ኣብ ሓደ ወረዳ ልዩ ዞን ኩሉ ይኽእል እዩ ካብተብ ክልል ዝነብር ካልእ ማሕበረሰብ ዝተፈለየ ማሕበረሰብ ኩሉ ይኽእል እዩ እሱል ምስታፍ እዩ ካብ ቁሸት ጀሚሩ ኣሎ ስለዚ ኩሉ ማሕበረሰብ ተሳቲፉ ሓሳብ ይግለጽ እዩ ሓሳቡ ተገሊጹ ህዝቢ ማሕበረሰብ እዚ ድሕሪ ጽባሕ በሃገር ደረጃ ፖሊሲ ኮይኑ ዝወጽእ ዶክመንት ኣይተሳተፎን ዝብል ነገር ኣይሰርሕን ተቐቢልዎ ኣሎ ማለት እዚ እዩ እቲ ማሕበረሰብ ይሳተፈሉ ዘብል መንገዲ ዋና መንገዲ እዚ እዩ ካብኡ ንሓድነት ብምንታይ እዩ ናይ ሃገራዊ ሓድነት ክፈጥር ዝብል ሃገራዊ ሓድነት ዝፍጠር እኮ ብምዝራብ እዩ ሃገራዊ ሓድነት ዝፍጠር እኮ ብምድምማጽ እዩ ትኽክል እዩ ንሕና ከም ኢትዮጵያውያን ካብ ካልኦት ሃገራት ዝፈልየና መንገዲ ኣሎ ሃይማኖትና بمحورسب أنواورنا بكلرنا كي قريه بهلنا كي قريه يمساسلي تزرارنا قانقانا كي قريه يمساسلي ስለዚህ ተዘራሪውና እንረዳደሉ መንገዲ ብጣዕሚ ሰፊሕ ብጣዕሚ ካውት ማሕበረሰብ ኦሬዲ ሚክስድ ማሕበረሰብ እዩ ዝተዋለደ ማሕበረሰብ እዩ ማሕበረሰብ እዚ ከምዚ ዓይነት መንገዲ ፈጢሩ ዘረዳድኦ ማሕበረሰብ ዘረዳድኦ ተቋም ተረኺቡ ዘይረዳድኦሉ ምክንያት የለይ በተቀድም ዝገለጽናዮ ናይ ባዕሉ ዝኾነ ባህላዊ ናይ ግጭት ተፈታትሓ ባህል ለለዎ ማሕበረሰብ እዩ ኣብ ዝተፈላለዩ ከባብታት ኢትዮጵያ ባህላዊ ናይ ግጭት ተፈታትሓ ዘደ ይጥቀም እዩ ስቲል ነው ሕዝ ዋላ ካብ ፍርድቤት ዝበለጸ ማለት እዩ ካብ ፍርድቤት ዝበለጸ ለኣብነት ዓፋር ኣብ ትግራይ ኸም እንደርታ ዕርቅ እንደርታ ኣቦ ገረብ ካብ ማንም ኣወጀራት ኣቦ ገረብ ዕርቅ እንደርታ ካብ ፍትሒ ካብ ፍርድቤት ብዝበለጸ ይጥቀመሉ እዩ ደቡብ ጓመጎፋ ይፍለጥ እዩ ኦሮሚያ ተመጽኻ ኦሮሚያ ባጋዳ ብጣዕሚ ያው ብጣዕሚ ፍሉጥ ዝኾነ ቀዲሙ ዝተሃነጸ ናይ ኣሜሪካን ዲሞክራሲ ዓይነት ተርሚኔሽን ለለዎ ስርዓት ለለዎ ማሕበረሰብ እዩ
እዚ ማሕበረሰብ እዚ ለይረዳድኡ ምኽንያት የለይ ጸገሙ ታይ ነይሩ ግን ናይ ፖለቲካ እልታት ጸገም ከረዳድእዎ ከራኽብዎ ይኽአሉ እዚ እዩ እቲ ማሕበረሰብ ብልተፈላለዩ መንገድታት ተቆራሪጹ ጸኒሑ ነበረት ናይ ምርድድ ኣሕሳውን ለይረዳድኡ ምኽንያት የለይ ስለዚ እንድሕር ተረዳዲኡ ሃገራዊ ሓድነት ለይፍጠረሉ ጸገም የለይ ሕዚ እውን ተኾይኑኮ መንጎ ማሕበረሰብ ጸገም የለን ኣብ መንጎ ማሕበረሰብ ለይኾነስ ኣብ መንጎ ፖለቲካኛታት እዩ ለሎ ጸገም ኣብ መንጎ ማሕበረሰብ ጸገም ተልህሉማ በቲ ልድለ መጠን እስካብ ሕዚ ዝዓደይ ትህሉ ነይራ ፈረሰት ኸደት ዝብሉ ሰባት ምፍረስዋ ነይሩ ኣብቲ ማሕበረሰብ ጸገም ሃምለይሎ ለረድእካ ነገር ግን እስካብ ሕዚ ላ ዝሃገር ስለዚ ጸገም ለሎ ኣብ ማሕበረሰብ ለይኾነስ ኣብ ፖለቲከኛታት እዩ ኦኬ ስለዚ ሃገራዊ ምክክር ኮሚሽን ሕዚ ጀሚርዎ ዘሎ ኽያደታት ብተወሰነ መልክዑ ናይ ባዕሉ ለውጢ ከምጽእ እዩ ዝብል ምንም ዋላ ሓንቲ ሕቶ ምልክት የብልናን ከምጽእ እዩ ምክንያቱ ተዘራሪዩ ኢት ማሕበረሰብ ባዕሉ ንባዕሉ ምዝራው ዓብይ ነገር እዩ ስለዚ በዚ መጠን ምርዳእ ኣድላይ ይመስለኒ ምዚ ተታሒዙውን ሃገራዊ ምክክር ኮሚሽን ብብርኪ ኢትዮጵያን ከምኡውን ብብርኪ ክልል ትግራይ ሒዝዎም ዝመጽእ ጸጋታት ታይታይ ምልካስቲ ትገልጽ እስቲ እንተመልከትና ቀርበልና እቲ ሒዝዎ ዝመጽእ ጸጋታት ሓደ ማሕበረሰብ ብውልቀ ኣነ ሃም ግለሰብ ሃም ውልቀ ሰብ ሓሳበይ ክገልጸሉ ዝኽእል መድረኽስ ረኺበ እየ ዝብል እምነት ረኺበ ኣለኹ ካልኦት ክልላት እውን ብደንቢ ገለልተኛ ኮይኑ ሓሳብካ ክርድአልካ ዝኽእል ተቋም ኣለካ ማለት እዩ ዝብል ኣመም መብዛሕትኡ ማሕበረሰብ እንትን ፈጢሩ ኣሎ ናይ ባዕሉ ግንዛቤ ፈጢሩ ኣሎ ኣዎንታዊ ርድኢት ፈጢሩ ኣሎ እዚ ማለት ታይ ማለት እዩ በሃገር ደረጃ ከምዚ ዓይነት ማሕበረሰብ ምስ ማሕበረሰብ ኣብ መንጎ ማሕበረሰብ ለሎ ፈላላይ ከዳምፅ ዝኽእል ተቋም ተሃልዩ ጸገምና ዘይፍትሐሉ መንገዲ የለን ዝብል እምነት ማሕበረሰብና ፈጠረ እዚ ዓብይ ነገር እዩ እዚ ጥራሕ ላይ ኾነስ ካብ ሓደ ክልል ኸይድኻ ምስ ካልኦት ክልል ምዝራብ ካብ ሓደ ክልል ምስ ካሊ ለሎ ማሕበረሰብ ኸይድኻ ምዝራብ ንባዕሉ ዓብይ ጸገም እዩ ናይ ህዝቢ ለህዝቢ ርክብ ይፈጥር እዩ ኣብዚ ህዝቢ ለህዝቢ ርክብ ናይ ባህሊ ፈላላይ ኣሎ ናይ ሓዲኡ ከሓዲኡ ወራረስ እዩ ስለዚ እስካብ ሕዚ ካብ ሃይማኖት ተቋማት ቀፂሉ እቲ ማሕበረሰብ ዝሐሸ ኣውንታዊ ምልክት ኣምጽኡ ኣውንታዊ ጽቡቕ ነገር ርእይቶ ለለዎ ነገር ወይም ደሞ ለሐሸ ነገር ክፈጥር እዩ ዝብል ናይ ባዕሉ ኣውንታዊ ርድኢት ዝፈጠረ ዝሐሸ ዕድል እዩ ዝብል ርእይቶ ኣለኒ በተለይ አንተውን ንምግላጽ ከም ዝፈተንክዎ ካብ ዋሕዚ ዘመናት ናውዚ ዝተፋላለዩ ዘይንረዳድአሎም ሒዝናዮም ዝመጸና ወኸዓ ዝተሰጋገሩ ንዚ ሕዚ ትውልድ እውን ዋጋ ናኽፈልዎ ዝርከቡ ጸገማት ኣለዉ እዞም ጸገማት እዚኦም እውን ኣብ ምፍታሕ እውን ከምቲ ዝበልካዮ እዚ ሓደ ዓብይ ጸጋሕ ሒዙ ክመጽእ ኢና በተለይ ኣብዚ ሕዚ ሰዓት ከዓ ሃገርና ኢትዮጵያ ብርክ ዝበሉ እሴታት ኣብ ጓጓኣ ሓፍቓ ትርከብ ኣፍሪካዊት ሃገር እያ እዚ ክብል ከለኹ ዝተፈላለዩ ሃይማኖታት እምነታት ታሪኻት ቋንቋታት ብሄራት ጎሳታት ዓሌታት ኣብ ውሽጣ ሒዛ ዘላዕ ብሕታዊት ኣፍሪካዊት ሃገር እያና እዚኦም ከዓ በብዝሃነት መልክዕ ከመይ ኢና ክነተአናግዶም ትኽእል ሕብረ ብሄራዊ ሓድነትኸ ከመይ ክዓስል ዝኽእል እስቲ ኣብዚ እውን እስቲ ሓሳብቶ እንደለየ ጽቡቕ ናይ ብዝሃነት ነተኣናግደሉ መንገድታት ናይ ባዕልና ናይ ኣረዳድኣ ውልቀ ኣረዳድኣ ናይ ማሕበረሰብ ኣረዳድኣ ናይ ተቋማት ኣረዳድኣ ይውስኑ እዩ ንሕና ከም ኢትዮጵያ ብዝሃነት ምንም መማረጽ ለይብሉ መንገዲ እዩ ብዝሃነት ማለት ብቋንቋ ብባህሊ ብታሪክ ዝተፈላለየ ናይ ባዕልና መንገድታት ዝኸድናዮም ዝመጻናዮም መንገድታት ኣለውና እዚኦም ግን ንሕና ተረዳዲእና ናብ ዝሐሸ ነገር ናብ ዝጠቅም ነገር ተቐይርናዮም ምስ ብዝሃነትና ዘጋጭዎም ነገር የለን እስካብ ሕዚ ኩሉ ኢትዮጵያዊ ማሕበረሰብ ንናይ ባዕሉ ባህልን ታሪክን ሒዙ እዩ መጽኡ ትሒዙዎ ዝመጸ ባህልን ታሪክን ንኣብነት ማሕበረሰብ ናይ ኦሮሞ ማሕበረሰብ ሒዙዎ ዝመጸ ባህልን ታሪክን ኣበገዳ ስርዓት ንኣይ ንሓደ ሃም ትግራዋይ ዝጠቕመኒ ዝመሃረሉ መንገዲ እዩ ኢለ ተኣሚነሉ ብዝሃነተይ ሒዘ ለይሕልወሉ ለይጸንሐሉ ለይነብረሉ ለይቕጽለሉ መንገዲ የለን
بتمساسال خالقت محبرسبات ون كاوخال ناي خالي ባህልን ማሕበረሰብን ናይ خالي ባህልን ታሪክን ናተይ ኢሉ አሚኑ ተቀቢሉ ተቀጽሉ ብዛህነት ላይ ቆጽለሉ ምክንያት ምንም የለን ስለዚህ ብዛህነት ካመን ይልጅምር አነ ንኻልኦት ማሕበረሰባት ኢትዮጵያ ለለን ክብሪ እዩ ንትኻሊ ማሕበረሰብ ኢትዮጵያ ለለን ክብሪ ባህሉን ታሪኩን ተኽቢረሉ ናተይ ባህልን ታሪክን ዘይኽብረሉ መንገድ የለን ናይ ብዛህነት ጸገም ዝፍጠር ናይ ብዛህነት ሽግር ዝፍጠር ናል ኢገለ ታሪክ ናተይ ኮነን ናይል ኢገለ ባህሊ ንዓይ ምልከተን ንለ ተተላዒለ ጸገመለ ማለት እዩ አለዚያ ግን ናይ ኢገለ ማሕበረሰብ ታሪክ ናተይ እዩ አነስ ካብ ዘይበደለኒ ናተይ እዩ ለአሚነሉ ተተቀቢለዮ ብዛህነት ላይ ቆጽለሉ ምክንያት የለኝ ብስሩቡ ንሕና ከም ኢትዮጵያ መማረጽ ይብልናንኮ ሓቢርና ከም ምቅጻል ወጻይ አፈላላይና አጽቢብና ሓቢርና ከም ምቅጻል ወጻይ خالي ምንም መማረጽ ይብልናን ማለት በተቀደም ዝተባሃለ መጠን ስጋት ዝፈጥር ነገር ሃምዚ ኢትዮጵያ ሃምዚ ትኾንያ ትፈርስያ ጸገማት ይንገሩ እዩ ጸገም ይሉ እዩ በሀገር ደረጃኮ ናይ ኢትዮጵያ ጸገም ሕዚ ኾነ ይተፈጢሩ በፖለቲካ አሊታት ዝመጸ ጸገም አመንጎ ማሕበረሰብ ጸገም ክፈጥር ከሎ ኣብ ኢትዮጵያ ኾነ ተጀሚሩ ኣብ ሁሉ ዓለም ከምዚ ዓይነት ጸገም ይፍጠር እዩ ሕዚ ዓብያ ብጣዕሚ እና ዓለም ሱፐር ፓወር ትባሃል አሜሪካ ኣብ ክልል ማሕበረሰብ ማዓት ካባና አማና ካብ ኢትዮጵያ ካብ ባህሊ ካብ ምንም ብስሩ ለይራኸብ ነገራት ማዓት ጸገማት ሕሊፎም እዮም ናይ እርስ በርስ ጦርነት ዝባሃል ሕሊፎም እዮም ናህና በኢትዮጵያ ደረጃ ማሕበረሰብ ሓደ ማሕበረሰብ ኣብ ልዕሊ ሓደ ማሕበረሰብ ልተለዓለሉ ታሪክ የለን በኢትዮጵያ ሓደ ናይ ፖለቲካ አሊት ግን ኣብ ልዕሊ خالي ማሕበረሰብ ልተለዓለሉ ታሪክ ኣሎ እዩ ኣብ አሜሪካውያን ግን ማሕበረሰብ ምስ ማሕበረሰብ ዝተጻልአሉ ግዜ ኣሎ ብዙሕ ነገራት ተፈጢሩ እዩ ሕዚ ሶፈላላይ አጽቢቦም እዮም አሜሪካውያን ምስ ደረጃ ወጽሕም ደለው ንሕና ግን ክንዱ ለአከለ ፈላላይ ይብልና ስለዚህ ብዛህነትና ሒዝና ለይንቅጽለሉ ምክንያት ተተኻኢልና ለይንቅጽለሉ ምክንያት የለን ንሕና ከዓ ለፈላለየና ነገር የለን ይቀራርበና ነገር ይበልጽ እዚ ከም ማሕበረሰብ ነቂሕና ብዝተፈላለየ ብሲቪክ ማሕበራት ድዩ ብትሕዝል እንውለለና ናይ ምክክር ኮሚሽን ተቋማት ድዩ ብፍትሕ ተቋማት ድዩ ብደንብት ማሕበረሰብ እንድሕር ርድኢት ተዋሂብዎ ኣብ ቀጻሊ ንፖለቲካ እሊታት ንፖለቲካ ተቋማት ማሕበረሰብ ባዕሉ ዝቆጻጸረሉ መንገዲ ክፍጠር ይኽእል እዩ እዚ ተኾይኑ ዝነቅሕ ማሕበረሰብ ተፈጢርካ ሓደ ሱኢሉ ካብ መሬት ተላዒሉ ንናዕሊ ስልጣን ኢሉ ሆ የዝብል ፖለቲካ ፓርቲ ክትወግዶ ትኽእል ኢኻ አበይትን ዓለም ሕዚ ሲቪክ ማሕበራት እዮም መንግስቲ ዝቆጻጸርዎ እቲ ሲቪክ ማሕበር ናይ ህዝብ ስለ ዝኾነ ማለት እዩ ፍትሓዊ ትካላት ስለ ዝኾኑ ስለዚህ እዚ ሃገራዊ ምክክርን በዚ ደረጃ መጽዩ ምስቲ ጀስቲስ ትራንዚሽናል ጀስቲስ ቅንጅት ፈጢሩ ተቋም ተመስሪቱ ድልየቱ ዓይነት ፓርቲ ይምጻ ድልየቱ ዓይነት መንግስቲ ይምጻ ኣብ ማሕበረሰብ ልፈጥሮ ፈላላይ ይሉን ማለት እዩና ብዛህነት ተተጠቂም ካሉ ንባዕሉ ታዩ ኢኮኖሚ እዩ ኦኬ ቱሪዝም እዩ ገይጹ እዩ ኦኬ አፈላላይ ጸገም ለለግን ንህና ብዛህነትና እንጥቀመሉ መንገድ ላይ ምርዳእ ግን አሎ እዚ መን ይከስተኻኸለ ለኽእል ብፍላይ ሲቪክ ማሕበር ተቋማት ጠንካራታት ለኾኑ ሲቪክ ማሕበር ተቋማት ተሃልዮም ኣብ ሓደ ሃገር ማሕበረሰብ ሼፕ ዝገብሩሉ መንግስት ሼፕ ዝገብሩሉ መንገድ ምፍጣር ይከኣል እዩ ስለዚህ ኣብ ኢትዮጵያ ለሎ ብዛህነት በርግጠይነት ንዋዕሉ ንኢትዮጵያ ዓውይ ሪሶርስ እዩ እዚ ምጥቃምስ ይከኣል እዩ ካብ ኢትዮጵያ ዝባእሰ ጸገም ዘሕለፈ ሃገራት ኣለዋ በተለይ ናብ ኣውሮፓ እንተኸይና ናብነት ኣሞንጎ ፈረንሳይና ኣሞንጎ እንግሊዝ ዝተገበረ ኩናት ንፈልጦ ኢና ክንደይ ብሚልዮን ዝቁጸሩ ዜጋታት ህይወት ዝበልዐ ብተመሳሳሊ እውን ኣሞንጎ ጀርመንን ሩስያን ዝተገበረ እውን ብሚልዮን ዝቁጸሩ ዜጋታት ዝበልዐ ተኻሊእ ተመጽኻ እውን ብኣፍሪካ ደረጃ እውን ብተመሳሳሊ አሜሪካ እውን ንባዕላ ኣብ 18 50ታት ኸይ መስለኒ ኣብ ውሽጣ ዝተፈጠረ ሽኹታ እውን ብሚልዮን ዝቁጸሩ ህዝብታት ወይ ከዓ ደቂ ሰባት ዝሃለቁሉ ወይ ከዓ ዝተወደእሉ ግዜ ሓሊፉ ኢና ነገር ግን ነዚ ነገር እዚ ከምቲ አንተ ዝወልካዮ ዘይሻራዊ ትካላት ብምጥያሽ እዚ ነገር እዚ ክፍታሕ ወይ ከዓ ድማ ኣብ መንጎ ህዝብታት ምርዳእ ንኽፍጠር ህዝቢ ካብ ከምዚ ዓይነት ሕቶ ክትወፅዩ ወይ ከዓ ካብ ከምዚ ዓይነት ሽርሒ ወፅዩ ኣብ ምዕባለ ጎደና ንኽስለፍ ዓብይ ስራሕቲ ተሰሪሑ እሞ ኣሳኺዖሞ እዮም ኢትዮጵያ እውን ኣብ ኢትዮጵያ ዘለው ጸገሙን
كابنا أتوم زين اسم بار كابنا أتوم زعبي سجمة يتفتر يا إثيوبيا أكثر حزي أنا ينبه نيري سفالة لي ويب سايتاتنا أوقاتهم السفترة سافتو جزيسو مالت حزي بيانس تكنولوجي بتعمي متقول لزخارج زين نزل لنا زي مسخاء علوميهم أب هاجرنا ده وانت مسينا هاجراوي مخكر كوميشن متياشون إن إثيوبيا بتعمي وسانيو زي هاجراوي مخكر كوميشن عاد زلت سجم 5 فتحه مزحتي تسفى زبور له زي شراوت كاليو سلازي ناب حتى كما تسمو كم هاجر زرأيو زي مقداواتن متفناناتن نمفتح يسعبهم زلو منقدتات نخعوتو كابز ملكتهم أكل تاي تسبيت كبر باي ذا واي أوزي لبك خنبل زلنا نقرت أيو هاجر سلامة وحسكو خون انت خوينو مانم إثيوبياوي أوزي نيو علم تنخدبري اللي هو باي ذا واي بتلي أب سلام تهاليو هاجر سلام أو حد الناس تناخريات خونا استي زملكتنا أكلات أوز قداي زي تاينا خندوري زلنا استي تاينا هنقبر زلنا استي ጽቡቅ እዚ ሃገራዊ ኮሚሽን ሃገራዊ ምክክር ኮሚሽን ናይ ኩሉ ኢትዮጵያውያን ይልና ለና ቀድም ናይ ኩሉ ኢትዮጵያውያን ሐሳብና እናቀርበሉ አጀንዳና እናቀርበሉ እዩ ይልና ለና ቀድም ተኮይኑ ኩላና ኢትዮጵያውያን በኢንዲቪጁዋል በተቋም ክንሳተፍ ክንኽእለለና እዩ ብፍላይ ሲቪክ ማህበራት እና ናይ ፖለቲካ ፓርቲታት ኦፍ ኮርስ ብዝተፈላለዩ መንገድታት ፖለቲካ ፓርቲታት መንግስት ዝውግንዩ ገለገለ አይነት ዝውል ነገራት አለው ግን እንካብ ውጽኢት የምጽን ኢልኻ ካም ምትራፍ ውጽኢት የምጽእ ምስታፍ ግን ዝሐሸይ ተሳቲፍ ውጽኢት ተዘየምጽዩ ኢልና ነርና ኢልኻውን ለምዝራዊ ይጠቅም እዩ ገና በገኑ ግን እዚ በመንግስት ተጠያሸዩ በመንግስት ከምዚ ዝኾነ እዩ ውጽኢት የምጽን ኢልኻ ምትራፍ ግን حلافنت خزي موضع من قد يو بمسارته نايز عد صقم ناي بوليتيكا بارت صقم يو ناي بوليتيكا اليتات صقم بر ناي إثيوبيا صقم ناي محبرسب صقم مو يكونن اوكي مانم زي وكله وكيلني لوز بارتز مسرت محبرسب بارتز مسرت إليت للو عدي مان زو كله يفلطن يقال وكيل له بارتي مسرت دحر هم زي عينت صقمات كفتر كله نعنا يوكلنا نحنا نساتف نزبل بارت للو عدي زير ግን بفلاي زناي هاجراو مككر كابوليتيكا بارت زبزبلص ግን نسويك محبرات ግን كساتف كخيللو سيفيك محبرات بتقدم زولنايو اب استفلالي هاجرات وون تمكرو زحشه لوط زمصو سيفيك محبرات ስለዝኾኑ ኣብ ኢትዮጵያ ዘለዋ سيفيك محبرات بدم بغيرو كساتف كخيللو سيفيك محبرات تتساتفهم سيفيك محبرات تتردئو محبرسب زردو المنقد قليلي مكنيات سويك محبرات كبوليتيكا بارتات بزبلص ام محبرسب يسرحيو بزتفلالي عينه تغلغلوت ناي محبرسب اغلغلوت زبا سويك محبرات ين اذن سويك محبرات زينو بدنبي ديسكس تغيرن مستهاجراو كوميشن تتساتفو نام محبرسب ناي مصح عقمو بطعم سفيو بزترفا ግን كل بوليتيكا بارتي افلالاي كغديفخا مستز هاجراو مككر كوميشن حبار خوينخا تساتيفخا زحشه دوكمنت مفتار زحشه ممارص እዩ ካው بزترفه سكولارس تامل العالم زلو ዝተማሃሩ ኢትዮጵያውያን ናይ ባዕሎም ግደ ክጻወቱ ኣለዎ ብዙሓት ምሁራን ንሕና ኣይተጸውዓናን ምሁራት ኣይተረአናን ምሁራት ከምዚ ኣብ ኢትዮጵያ እኮ እዚ ዝበሃል ዝተማሃረ ሓይሊ ሰብ እኮ ሓንቲ ዶክመንት ለመንግስት ኣቕሪቡ ዝህብ እኮ ምሁር የለን ኣነ ዝተማሃርኩ እየ ይብል أنا استمهاركو يجبل نأمنت ناي مهران محبر الله زوم مهران محبر جن نمنجستي وين كأنا زي مككر كوميشن دوكمنت كأروه لهم نحر عقمم فوق دوين زغنا سامبدي يكسرح كلهم تكاوم أوكي جن دما نكسر حستوات عند حرليت قبر خوين ها ويا لي مقوامي ويا مستافي سلازي يما العالم لو تجارون صباح نحنا يتمهر بتجار درجاون بخالقت بهرات درجاون صباح نقوله مهراتنا يتزوعنا يتساتفنا كان مالت حزي إثيوبيا هاجراو مككر كوميشن بمل العالم تساتف حجزنا يقول الله مستافيو نايب على الجام مستافيو وتصيد كم صدام صي حبيرنا نريو نايب عنا عقم مقباري ناخذ لهنا أجام مقباري
ካው ሓሊፉ ብግለሰብ ደረጃውን በሃይማኖት ተቋማት ደረጃውን ግፍሉ ሃይማኖት ተቋማት እውን ናይ ባዕሎም ግደ ክጻወት ክእሉ ኣለዎ ኦኬ ስኢልካ ይኾነይ ማለት ስልጡን ማሕበረሰብ ብምዝራብ ይፍጠርን ብምጽሓፍ ይፍጠር እዩ ናይ ባዕልካ እጃም ብምፍጣር እውን ይፍጠር እዩ ስለዚህ ሁሉ ማሕበረሰብ ክታሰብ ክእሉ ኣለዎ እዚ ዕድል እዩ ካብዚ ተፈለየ ዕድል የለን ማለት ጦርነት ዳርኢና ይኮ ጦርነት ዳ ካብ ዘመነ መሳፍንት ጀሚርኮ ኢትዮጵያ ካብ ዘመነ መሳፍንት ጀሚሩ ብዛዕዲ ሰላም የለን ብምንም ዓይነት መፍትሕ ግን አይመጽልን ሕዝ ግን እዚ መፍትሕ ዝኮን ተኾይኑ ለምን ልምታሊ እንደግፎ ታሽግር ኣለዎ እስካብ ላይ ጎደና ስለዚህ ሁሉ ማሕበረሰብ ናይ ባዕሉ ግደ እጃም ክጻወት ኣለዎ ዝብል ርእይቶ ኣለና አሞዳታ ሓንቲ ሕትያት ቀሪና አሞዳታ ሃገራዊ ምክክር ኮሚሽን ዝጀመሮም ዕላማታት ንኽሳኽዑ ካብ ምንታይ ትፅቢት ይግበር እዚ በውን መልእኽቲ ክተመሓላልፍለይ ደልየን ተመልከትና ኦኬ ብጣዕሚ ጽቡቕ መልእኽቲ ኣነ ብወገናይ ሃገራዊ ምክክር ኮሚሽን እስካብ ሕዚ ዝኸዶ ክያደ ብጣዕሚ እየ ለድንቕ ምክንያቱ ኣብ ኢትዮጵያ ብከምዚ ዓይነት ነገራት ኣይተጀመረ ነይሩ ሓይሎም ጀሚሮሞ ምስማዓት ቻሌንጅ ምስማዓት ችግር መከራ ገሊኡ ናይ መንግስቲ ኢኹም ይብሎም ገሊኡ ዓቕሚ ይብልኹምን ይብሎም ገሊኡ ፍትሓዊ ነበረን ምርጫ ይብሎም ብዝኾነ ይኹን መለክዕ ግን ዞም ሰባት እዚኦም ብዙሕ ዋጋ ከፊሎም እስካብ ሕዚ ናብ 10 ክልላት ኣጀንዳ ተኣኻኺዮም ኣለዉ እዚ ክሬዲት ክወሃቦምን ክምስገኑ ይግባኦም ከም ኢትዮጵያውያን እውን ማንም ከይበሎም ተወግሶ ገይሮም እዮም ሰሪሖሞ እዚ ዝሓስብ ዝሰርሐ ሰብ ኣይነበረን እስካብ ሕዚ እዚ መጀመርያ ብደንቢ ከመስግን ይደልን ሃገራዊ ምክክር ኮሚሽን ካብኡ ቃጺሉ ግን ብፍላይ ከም ተቀድም ልገለጽናዮ እዚ ሃገራዊ ምክክር ኮሚሽን ውጽኢት ከምጽ ተኾይኑ ኩሉ ማሕበረሰብ ክሳተፍ ክኽእል ኣለዎ ብኩሉ ማሕበረሰብ ስፔሲፊክ ተባሂሉ ተፈለየ ማርጂናላይዝ ክበር ይውሉ እዩ እወ ዝተፈለየ እዩ ዝበሃል ነገር ምስ ሃገራዊ ምክክር ኮሚሽን ብጣዕሚ ክኸድ ዝኽእል ስዊክ ማሕበር ሃይማኖት ተቋማት እዚኦም ናይ ፍላይ ዞም ናይ ባህላዊና ቅድም ገለጽናዮም ናይ ማሕበረሰብ ባህሊ ታሪክ እዚኦም ብጣዕሚ ድለይቲ እዮም ተጽዕኖ ፈጠርቲ ዝበሃሉ ሰባት ብጣዕሚ መድለይቲ እዮም ብኻልእ ኣገላልጻ ግን ውጽኢት ከምጽ ተኾይኑ ናይ ኩሉ ማሕበረሰብ ተስተዋጽኦ የድሊ እዩ ዋላ ሓደ ሰብሲ ዋላ ዞም ሕዚ ተዓጠቕቲ ኢና ዝብሉ ፈቐዶ ጫካ ለለዉ ሳቶም ምን ይምልከቶም እዩ ማለት ዕጥቂ ሒዝካ ምቅላስ ካሊ እዩ ኣብ ሃገራዊ ቀጻሊ ውጽኢት ንሃገር ቀጻሊ ውጽኢት መጽኢኻ ምርዳእ ዲስከስ ምግባር ካሊ እዩ ምክንያቱ ንቃለሲና ዕጥቂ ቃልሲ ልገብሩ ወለለዉ ኣጀንዳኦም ልሕሸ ዲሞክራሲ ንፈጥር ኢና ኢሎም ንቃለሱ ኣለዉ መስለኒ እንድሕር ከም ኢሎም ንቃለሱ ኮይኖም ሕዚ እኮ እዚ ልሕሸ ዲሞክራሲ ከምጽእ ይኽእል እዩ ምርድዳእ ይድሊ እዩ ስለዚ ናይ ኩሉ ማሕበረሰብ ኣስተዋጽኦ ስለ ዝኾነ ኩሉ ይሳተፈሉ ኩሉ ናይ ባዕሉ እጃም ተዝገብር ውጽኢት ከምጽእ ዝብል ርእይቶ ኣለኒ ጽቡቕ ኣይተ ሓጎስ ግደይ ናውዚ ናብ ስቱዲዮና ትካል ብሮድካስቲንግ ኮርፖሬሽን ኢትዮጵያ መጺኻ ኣብ ሃገራዊ ምክክር ኮሚሽን ዝሃብከና ስፍሕ ዝበለ መብርሂ ብጣዕሚ ከመስግን ይደለይ ክብረት ያብለይ ተቐኒለይ ክቡራትን ክቡራን ተመልከትና ኣብ ሃገራዊ ምክክር ኮሚሽን ኣብዚ ሕዚ ሰዓት ብመላእ ሃገርን ከምኡውን ኣብ ዝቕጽል ኣብ ትግራይ ዝገብሮም ከይዲ ምንቅስቃስ እንታይ ይመስል ኣብ ዝብል ምስ መንእሰይ ኣይተ ሓጎስ ግደይ ዝገበርናዮ ጻንዒት ነዚ ይመስል ነይሩ ኣብ ዝቕጽል ከዓ ብኻልኦት ሃገራዊ ከምኡውን ዓለም ለኻዊ ኣጀንዳታት ናኹም ሒዝና ክንቐርብ ኢና ክሻው ስዑ ሰናይ ቅንያት